فنوانات كاتاتلو خبرات عزبتنا نلوم ربع عسة حمشة ميازة كلتشان إسان شدشان استدالوا حديث زيناتات حزلكم قريبا له كتكاتاتلوني بخبر عدم فلما كان نتاتو جبتني إرترا زلوا دقف دقيمة الرقاقيتا بريزنت تادس ورده أبو لكنا تاتقراي أدهيبو مقلت إهبو سودان أباف دقم مفرراس تكبالا حبرات هاقرات ليبانوسن إسرائيلن دحر 3 عمتات نفلما أوان زتين چاينا ني إيران وتادراو مسرحيتات تقربالا زبل كسي أمريكا نتيغاتو دونالد ترامب أنا بريزنت انت زيكون عالم متأفأتيلو إذن كالأم بزرزر حزاركم قريبا له كتكاتاتولني بخبر عدم نلولاونتن حدنتن تسأتان إيرترا ملوء دقف كم تهب قبت أفليتا أب قبت مبتح زكاي زلو حالافو قطباو قدايات هقدف حاقوس قبريو الزمرلح قجل اللوه إيرترا مستفلالي مراحة تهاجر بمرخب يزارب له أبتي مس مينستر قدايات وصعي بادر عبدل عاتي زك تغايد ركب تعرباوي تهاجر إيرترا زلو دقف دقيمة أراغيس الله بوغن كايرو زوت زينا كم زنطرو كلتين هاجرات استراتيجيكاو زمدنا علوان كبل اتي قبتساو مينستر كم استزاربه يتأكس قبتي نلقلاونت حدنتن تسأتا قزاعتاون مريتن إيرترا ملو دقف كم زلوا أسمير الليبل اتي مينستر وفرن نقدن وصعي اتهاجر زوت امغلاتي امونغ إتيبيان إيرترا بسنكري قديات نايتي أديسابا بغط علي تلقلو زلا مسلوان نت أفدق بحري ودبن وطر سفينولو أبزلو اللقوان كايرو نز مغلاتي تهب زلا قدامي مينستر أبا حمد فيد مارشال برهانو جولان بريزنتاي أسكا سلاسين زركبهم سيفيلاوان وتادراون مرحتي إتيبيا إيرترا أبشحن شعتمي تنتيس عن حدن كمون أبشحن شعتمي تنتيس عن سلسن حدنتان ناتنتان أبزا أوجتلو أبلع لها قرم تلمت كم استفت أميم زخصو إيرترا أبقنبو شحن شعتمي تنتيس عن سلسن ناتنتان لأولونتن أبزا أوجتلو بحوها زمراح مساهاجر منغستي إتيبيا مولا أفلت أخم زهابا يفلت قال إتيبيان إيه ودق أنت وحده نودب عسب نمونان ككراخريخ النيري بمبال زمقتو أسمرا نزي أبزا حلف 3 عمتات بوغن أديس أبابا زقارح زلو طربات أفدق بحري أواج كوينات بمباليا تنقفو كاب أمباسادرات نافت أمت قدها زورده دبلوماسيو زمدناتات كلتين هاجرات ملو أكوا أنت زي تبتك أمون قلتين هاجرات داقماي دماو كوينات كيولع عبد السقات تفتير زركب كايرون أديس أبابا بسنكي انسات عابي قد فداسي إتيبيا نوي عمتات أم السحاب كم تصنحا يفلت أبزا حلف سمون نتأبق أن أفريقيا زمع بالزلو تسأتاون زي مرقان نمهدا فولي وكيل چاينا ناب تزوبا هو چنگچو ناب إيرترا بصيح نيريو أبت إنا قد دزخي زلو هوكتن زي مرقان زركبو الأوان قد چاينا أب استفلاليو عالماو زباون قديات زلعال خوني قبا أخبل بريزنت إسياس أفوركي نتي چايناو دبلوماسينيا قليت له نيريو مس إيرترا زلو خلتي أو شركنت أكان نايت أب ملاك أن أفريقيا حباراو سلامن مرقان نايم بدنفع استراتيجي المعد مغادو أباسادر چانگوچون كم استزاربون اتوغن أسمرا زوص حبريتا يملكت تابت زبا خمزلو زنقرلو چاينا وكيل بسوني ناب مقادشو بمصح مس بريزنت سوماليا حسن شيخ صالح ترخيب مبارو تفليت له اقراو سمع ناس عداقا افريكا نفريات قبتي ناب عداقا ايرترا خشيت عد زخفت يبل اتمقلتي تخونا ايرترا اتنكو نتسمع نايت ناس عداقا زي فرمت افريكا ويتهاجر مخانايو زفلت كايرون اسمران ابز حلف حيالو عمتات امون قوتين وفري تحت ارصن نقداو قطبان متحجزات كدفع زلون دليت كقلص اكو انت تصنحا زاقيت كابزي لمود دبلوماسيا مباهلات زحلف عتب قسقس اي جبران امونغو محبرسب نقدن كلتين هاجرات زلو متأسار معباين اقداس مخانو ابركز زبلو تلاعيلو نيريو يغوننبر بوغن إيرترا مستقجلو لو زخدو وكلت تكالات بعت منبارهم اي تفلتان نقداو ملوات كلتين هاجرات كاب 5 مليون دولار كم زي حلف تصاوات يملكتو بمسرة حبريتا منغستي فريات قبطي 10 ميتوي نايتي إيرترا كاوصاتو اتو يوكل كند تساتفنت قبطي اب عداقاتات إيرترا دما فريات فارماس مخانو وتحبريتا يتقس قطبا إيرترا بسنك منغستي إيرترا زخطلو عصب بوليسيتات سنت وفري ترميسو خمزلو يقلص بريزنت هاجرون بقصالي نعنقالوت كبليو زغلصو ابصلات عدنا خكايت صنح وفروين زاقدنت حزبي زبهاغو قطباو لوط خراغص ايكالن اتزركابو ناي وفرن نقدن عدلات إيرترا بتحقس قبريو زمراح قطباون كنفي هقدف زعبلل مهانو بزحات إيرتراوان افرتي زمارليو بزيكازي لوخ إيرترا مس مينستر نقدي كالد حاشمن مس حالفت ماكله هاجراوي بانكن كم استزارربو منسير زينا إيرترا يمانا قبر مسقل عبيرو تران درجان أقولقلوت بانك إيرترا حدا خبتهم أبز حالف عمتات الناتا دخم زموصو أقدس تكالات قطبايو أب إيرترا كلتا بانكتاتين زلوها
ንግዳዊ ባንኪ ኤርትራን ዝዓበየ ብመንግስቲ ዝውነን ክኾን ከሎ ባንኪ ኣባይቲ ኤርትራ ድማ ብህግደፍ ይውነን ትንኩ ዕድጊ ባጤራ ዘካይ ድማ ብህግደፍ ዝውነን ትካል ሸልፊ ይህንበሉ እዩ ጀነራል ታደሰ ወረደ ሽሞት ፕሬዝደንት ግዚያዊ ምምሕዳር ኣብ ዝሓለፈ ሰሙን ብቀዳማይ ሚኒስትር ኢትዮጵያ ምስ ተናውሐሉ ንፈለማ እዋን እዩ መግለፂ ሂቡ ንሱ ኣብቲ ትማሊ ዝሃቦ ጋዜጣዊ መግለፂ መራሕቲ ሕወሓት ስልጣን ከይተቀበል ኢሎሞ ከም ዝነበሩን ከም ዘይተቀበሎን ተዛሪቡሎ ትስተናውሐ ስልጣን ፕሬዝደንት ብገለ ምክንያት ከካትዕ ዘቀንየ ኮይኑ ሕወሓት ኣብ መስርሕ ከም ዘይተሳተፈን ከም ዝተገለለን ከምኡውን መንግስታዊ ፌደራል ንቡሕቲ ከም ዝወሰነ ብምንቃፍ ነቲ ውሳነ ከም ዘይቅበሎ ምግላፁ ዝዝከር እዩ ከምኡ ድማ ሰበስልጣን እቲ ፕሬዝደንት ዝተናውሐሎ ኣገባብ ግልጽነት ዝጎደሎ ኮይኑ እቲ ተጠቕሰ ደንቢ ኣብ እዋን ኩናት ትግራይ ቅድሚ ምፍራም ውዕል ፕሪቶርያ ዝመፀ እዩ ነይሩ እዚ ብዝምልከት ካብ ቢቢሲ ንዘቐረበሉ ሕቱ ምላሽ ዝሃበ ቤት ጽሕፈት ቀዳማይ ሚኒስተር እቲ ተጠቕሰ ደንቢ ከም ዝእረምን ምግላፁ ዝዝከር ኮይኑ ዛጊድ ግን ዝተኣረመ ነገር የለን ፕሬዝደንት ግዚያዊ ምምሕዳር ትግራይ ሌተና ጀነራል ታደሰ ወረደ ኣብቲ ትማሊ ድሕሪ ቀትሪ ንሜድያታት ትግራይ ዝሃቦ ጋዜጣዊ መግለፂ ኣብ ገለ እቶም ወሰንቲ ጉዳያት መብርሂ ይብሎ እቲ ፕሬዝደንት ሓደ ዘለዓሎ እቲ ብማዕከናት ዜና መንግስቲ ፌደራል ዝተመሓላለፈ ፀብፀባት ዝምልከት ኮይኑ ኣብቲ ክልል ዝርከብ እዋናዊ ኩነታት ዘይጠቅስ ናይ ይበተኽ ዓይነት እዩ ተባሂሉ ክንቀፍ ዝቐነየ እዩ ንሱ እቲ ዝተሰርሐ ሓቂ ክዕበጥን ከም ዘይክእልን እቶም ኣብቲ ፀብጻብ ዝቐረቡ ምስልታት እውን ናይ ቀረባ ግዜ ምስልታት ምዃኖም ብምግላጽ ነቶም ዘለዉ ፀገማት ክፅብፀቡ ብዘይምኽኣሎም ግን ናይቶም ሜዳታት ክፍተት ምዃኑ ጠቒሱ ዝተገበረ ክልከላ ባጀት መድሃኒት ነዳዲ ይኹን ካልኦት መሰረታዊ ነገራት ትግራይ ኢዳን እግራን ኣጣሚራ ኮፍ ከም ዘይበለትን ዘመልከተ ምዃኑ ዝሓበረ እቲ ፕሬዝደንት እቲ ክልል ካብ ስራሕ ከም ዘይበኮረ ኣመልኪቱ ዘኣጋላልፃ ምስ ትቅድም ኢሉ ቅድሚ ናብ ኣዲስ ኣበባ መምርሑ ባዕሉ ብምክትል ኣቶ ኣማኑኤል ኣሰፋን ዝወሃቡ ዝነበሩ መግለፅታት ዘይሳነ ኮይኑ ብሰንኪ ጉድለት ባጀት ስሩዕ ንጥፈታት መንግስቲ እቲ ክልል ዳርጋ ጠጠው ኢሉ ከም ዘሎን ኣብያተ ትምህርትን ማእከላይ ሕክምናን ይዕፀዋ ከም ዘለዋን ክግለጽ ጸኒሑ እዩ ካልእ ተሪፉ ማህያ ሰራሕተኛታት መንግስቲ ክኽፈል ከም ዘይከኣለን ብሕፅረት ገንዘብ ስእነት ነዳድን መድሃኒትን ነበርቲ ኣብ ኣዝዩ ዝኸፍእ ኩነታት ከም ዝርከቡ ፀብፀባት የመልክቱ ኣብቲ ቀዳማይ ሚኒስተር ኣባ ሓዊሱ ንካቢነ ፌደራል ኣቕሪቦ ዝተባሃለ ዓመታዊ ሪፖርት መሰረት ገይሩ ዘቕረበ ፀብፀባት ሜድያ ኣብቲ ክልል ሰፋሕቲ ንጥፈታት መንግስቲ ዳግመ ህንፀትን ሕውየትን ከም ዝሰርሑን ዕውት ስራሕ ከም ዝረኸበን ኮይኑ ቀሪቡ እዩ ታደሰ ኣብ መግለፂኡ እዚ እዋናዊ ኩነታት እቲ ክልል ዘይጠቅስን ናይ ሜድያ ክፍተታት እዩ እንተበለ እኳ እቲ ኣብ ፀብጻቡ መሰረት ገይሩ ዝቐረበ ሪፖርት ግን ኣየነፀረን እቲ ንብዙሓት ቢቢሲ ዘዘራረቦም ነበርቲ ዘቆጣዐ ፀብጻብ እርማት ክግበረሉ ከም ዝተሓተተ ዝገልጽ ነገር የለን ወይ ድማ ምእንቲ ዘቕረቦ ሪፖርት ዝተፈላለየ እንተኮይኑ ብክልላዊ መንግስቲ ሜዳ ክተሓላለፍ ኣይተገብረን ታደሰ እዚ ብዝምልከት እዚ ሕለፍ እዚ ይትረፍ ዝብል ናይተን ሜዳታት ስራሕ ጥራይ ምዃኑ ገሊጹ ከም ሓደ መንግስታዊ ኣካል ተሃገር እቲ ዝተፈጥረ ዝበሎ ጌጋታት እርማት ክግበረሉ ብዛዕባ ምሕታቱ ዘይምሕታቱን ዝተገልጸ ነገር እውን የለን ሕወሓት ምስ ምምፃእ ቀዳማይ ሚኒስተር ኣብይ ተኣሳሲሩ ካብ ስልጣን ቅድሚ ምድፍኡ ኣብ ትግራይ ኣዝዩ ብዝተጋነኑ ወይ ድማ ናይ ሓሶት ፀብጻባት ብምቕራብ ዝንቀፍ ኮይኑ ባዕሉ ትውድብ ኣብ መበል 12 ጉባኤ ካብ ዝገምገሞ ጉዳያት ሓደ ምንባሩ ይዝከር ኩናት ሱዳን ሳልሳይ ዓመቱ ዛዚሙ ናብ 40 ዓመቱ ኣብ ዝሰጋገረሉ ዘሎ እዋን እቲ ሃገር ብሰንኪ ዝካየድ ዘሎ ዘስካሕኪ ግፍዕታት ኣብ ኣፍ ደገ ሙሉእ ምፍራስ ከም እትርከብ ሕቡራት ሃገራት ኣጠንቂቖ 15 ሚያዝያ 2023 ልክዕ ከምዛ መዓልቲ ኣብ ካርቱም ዝተወልዐ ግጭት ናብ መላእ ሃገር ልሒሙ ደማዊ ኩናት ኮይኑ ይቕፅል ኣሎ እቲ ኣብ መንጎ ሰራዊት ሱዳንን ዳዕመት ሰሪዕን ዝካየድ ዘሎ ውግእ ንሱዳን ካብቲ ሓዲራትሉ ዝነበረ ተስፋ ዲሞክራሲ ስግግር አንደልሂፁ ናብ ዝኸፍአ ሰብኣዊ ቅልውላው ሸሚሞዋ ይርከብ ላዕለዋይ ልኡኻት መርመራ ጭብጥታት ናይ ሕቡራት ሃገራትን ሕብረት ኣፍሪቃን ብ13 ሚያዝያ 2026 ብሓባር ኣብ ዘውፅኦ መግለፂ እቲ ኩናት ናብ ዝለዓለ ደረጃ ሰብኣዊ ጥሕሰትን ዓሌታዊ ፅንተትን ዓሪጉ ምህላው ገሊፆም እቲ ኩናት 3 ዓመታት እቲ ሃገር ኣብ ክልተ ዝተመቐለት ኮይኑ ክልቲኦም ሓይልታት እቲ ሓደ ነቲ ካልእ ሙሉእ ዘየንስፈሉ ደረጃ በፂሖም ይርከቡ እዚ ድማ ነቲ ሃገር ንነዊሕ እዋን ተመቒላ ክትፀንሕ ከገድዳ ይኽእል እዩ ሰብኣዊ ጉዳያት ሱዳን እተዋህድ ዴኒስ ብራውን ንኩነታት ሱዳን ካብቲ ዝተረሳዕ ቅልውላው ዝብል ልሙድ ኮይኑ ዝፀንሐ መፀዊዓ ወፂኣ እቲ ዝተሓድገ ቅልውላው እዩ ክትብል ንማሕበረሰብ ዓለም ወቂሳ ብራውን ኣብ ከተማ ኣልፋሽር ጥራይ ዘጋጠመ ህልቂት ብምጥቃስ ብመሰረት ዝረጋገፅናዮ ሓበሬታ ኣብ ውሽጢ 3 መዓልታት ጥራይ 6,000 ሰባት ተቐቲሎም ኣለዉ እዚ እቲ ሓቀኛ ቁፅሪ ካብዚ ንላዕሊ ክኸውን ይኽእል እዩ ክትብል ስጋኣታ ገሊፃ
ሊባኖስን እስራኤልን ድሕሪ 30 ዓመታት ንፈለማ እዋን ዝለዓለ ደረጃ ዲፕሎማሲያዊ ዘተ ኣካይደን እቲ ሳሕቲ ዝረአ ፍጻሜ እዚ ነቲ ኣብ መንጎ እስራኤልን ብኢራንን ዝድገፍ ጉጅለ ህዝቡላህ ዝካየድ ዘሎ ደማዊ ግጭት ንምዕራብ ዝዓለመ ታሪኻዊ ስጉምቲ እዩ። ነቲ ዘተ ዘወሃደ ሚኒስትሪ ጉዳያት ወፃኢ ኣሜሪካ ማርኮ ሩቢዮ ነዚ ኣጋጣሚ እዚ ዝጽላእ ህዝቡላህ ንምውጋዝ ዘኽእል ታሪኻዊ ዕድል ብምዃኑ ብምጥቃስ ነቲ መስርሕ ከም ዓብይ ዲፕሎማሲያዊ ዓወት ገሊጽዎ። ካብ ኣሜሪካ ዝወፅእ ወግዓዊ መግለጺ ከም ዘመልክቶ ብኽልቲኦም ወገናት ኣብ ዝውሰን ግዜን ቦታን ቀጥታዊ ዘተ ንምቕጻል ተሰማሚዖም ኣለዉ። እስራኤል ኣብቲ ዘተ ኩሎም መንግስታውያን ዘይኮኑ ዕጥቃውያን ጉጅለታት ብፍላይ ድማ ህዝቡላህ ዕጥቆም ክፈትሑ ከም እትደሊ ገሊጻላ። ሊባኖስ ብወገና ተኹሲ ብውፅእ ደው ክብልን ሰብኣዊ ቅልውላው መፍትሒ ክግበረሉን ፀዊዓ። እዘን ክልተ ጎረባብቲ ሃገራት ወግዓዊ ዲፕሎማሲያዊ ርክብ ዘይብለን ኮይነን ናይ መወዳእታ ቀጥታዊ ርክብ ዝገበራሉ ቅድሚ 33 ዓመት ኣብ 1993 እዩ ነይሩ። እዚ ዲፕሎማሲያዊ ጻዕሪ ኣብ ዋሽንተን ይካየድ እኳ እንተሃለወ ኣብ ባይታ ዘሎ ግጭት ግን ገና ኣይዘሓለን። ካብቲ እስራኤል ኣብ ሊባኖስ ወታደራዊ ስርሒታት ጀመረትሉ መጋቢት 2 ጀሚሩ ልዕሊ 2,000 ሰባት ተቐቲሎም ኣለዉ። እቲ ዘተ ኣብ ዝተኻየደሉ ዕለት እውን ከይተረፈ ህዝቡላህ ኣብ ልዕሊ እስራኤልን ኣብ ውሽጢ ሊባኖስን ዝርከቡ ሰራዊት እስራኤል 24 መጥቃዕቲ ከም ዝፈጸመ ገሊጹ። እዚ ኩናት ኣብ ርእሲ እቲ ኣብ ህይወት ሰባት ዘውረዶ መቕዘፍቲ ኣስታት 1 ሚልዮን ዝኾኑ ዜጋታት ሊባኖስ ካብ መረበቶም ክመዛበሉ ገይሩ እዩ። ቻይና ንኢራን ወታደራዊ መሳርሒታት ተቐርባላ ዝብል ክሲ ኣሜሪካ ነፂጋቶ። ፕሬዚደንት ኣሜሪካ ዶናልድ ትራምፕ ወደባት ኢራን ሙሉእ ክዕፀው ትእዛዝ ምሕላፉ ስዒቡ ኢራን ቁልጡፍ መጠንቀቕታ ዝሓዘለ ግብረ መልሲ ሂባ። ኢራን ኣብ ዘውፅኣቶ መግለፂ ኣብ ማእከላይ ምብራቕ ዝርከብ መጻቦ ፔርሽያን ባሕሪ ኦማን ድሕነት ይጠቅም እዩ እንተደኣ ተባሂሉ ንኩሉ እንተዘይኮይኑ ግን ንኩላተን ናብ ዝኸፈ ዓዘቕቲ ዘእቱ ክትብል ኣጠንቀቓ። ዶናልድ ትራምፕ እቲ ኣብ ፓኪስታን ዝካየድ ፀንሐ ድርድር ብዘይፍረ ምዛሙ ስዒቡ ካብ 13 ሚያዝያ ጀሚሩ ሰራዊት ኣሜሪካ ናብ ወደባት ኢራን ዝኣትዋ ዝወፃ መረኸብ ዝዓግድ ትእዛዝ ምሃቡ ዝፍለጥ ኮይኑ እስላማዊ ሰውራ ኢራን ድማ እዚ ናይ ትራምፕ ትእዛዝ ተፈጻሚ እንተደኣ ኮይኑ ኣብቲ ዞባ ዝርከብ ዝኾነ ወደብ ውሑስ ኣይክኸውንን እዩ ክብል ኣፈራሪሑ። ሰራዊት ኣሜሪካ ብወገኑ ነቲ ትእዛዝ ንምትግባር ምንቅስቓስ ከም ጀመረ ይፍለጥ ኮይኑ ግን ኣብ ባይታ ከመይ መንገዲ ከም ዝፍጸም ግልፂ ከም ዘይኮነ ኣገልግሎት ዜና ፈረንሳ ሓቢሩ። ወሳኺ ቤጂንግ ንቴህራን ወታደራዊ ኣፅዋር ተቐርባላ ዝብል ክሲ ኣሜሪካ ነፂጋቶ። ኣፈኛ ወፃኢ ጉዳያት ሚኒስትር ቻይና ንጋዜጠኛታት ኣብ ዝሃቦ መግለፂ ነቲ ጉዳይ መሰረት ዘይብሉ ክሲ እዩ ክብል ውድቅ ገይርዎ። ትራምፕ ዝሓለፈ ሰንበት ኣብ ዝሃቦ መግለፂ ቻይና ንኢራን ወታደራዊ ደገፍ ምሃብ እንተደኣ ዘያቋሪፃ ናብ ኣሜሪካ ዝኣትዉ ፍርያት ቻይና 50 ሚእታዊ ተወሳኺ ቀረፅ ክውስኽ ምዃኑ ኣጠንቂቑ ነይሩ እዩ። ማዕከና ዜና ሲኤንኤን ኣብ ዝዘርግሖ ሓበሬታ ቻይና ኣብ ዝቕፅሉ መዓልታት መከላኸሊ ኣየርን ወታደራዊ መሳርሒታትን ናብ ኢራን ምልኣኽ ትዳሎ ከም ዘላ ይሕብር። ብተወሳኺ ቻይና ኣብ ማእገር ዝስከሙ መከላኸሊ ሚሳይላት ናብ ኢራን ከም ዝለኣኸት ስሙ ክግለጽ ዘይደለየ ሓደ በዓል ስልጣን ጸጥታ ኣሜሪካ ምግላጹ ጸብጻባት ኒውስ ታይምስ የመልክት። ኣሜሪካ ውሳነ እገዳ ድሕሪ ምሕላፋ 4 ዝኾና መራኸብ ከም ዝሓለፋ ይግለጽ ኣሎ። ካብዚኣተን ድማ እቲ ሓንቲ ናይ ቻይና ክትከውን ከም ትኽእል ይግለጽ። ብተወሳኺ ፕሬዚደንት ዶናልድ ትራምፕ ኣነ ፕሬዚደንት እንተዘይከውን ዓለም መጠፍአት ኢሉ። ፕሬዚደንት ኣሜሪካ ዶናልድ ትራምፕ ትማል ሰሉስ ኣብ ዝሃቦ መግለፂ እቲ ምስ ኢራን ዝተገበረ ተኽስዶ ምባል ኣድላይ ክኸውን ስለ ዘይሓሰበ ንምንዋሕ ኣብ ግምት ከም ዘየእተወ ገሊጹ። ብጋዜጠኛ ኤቢሲ ኒውስ ተጠቒሱ ንቅድሚት 2 መዓልታት ዘገርም ክትዕዘቡ ኢኹም ዝብል ግምት ኣለኒ። እቲ ኩናት ብውዕል ድዩ ዝውዳእ ወይስ ዓቕሚ ኢራን ተደምሲሱ ዝብል ሕቶ ምስ ቀረበሉ ትራምፕ ክልቲኡ መንገዲ ክውዳእ ይኽእል እዩ፣ ድሕሪኡ ግን ዳግማይ ክሃንፁ ስለ ዝኽእሉ ውዕል ተመራፂ ይመስለኒ ኢሉ። ፕሬዚደንት ኣሜሪካ ኢራን ሕጂ ዝተፈለየ መሪሕነት ከም ዘለዋን እቶም ኣኽረርቲ ከም ዝጠፍኡን እውን ገሊጹ። ወሲኹ እውን ኩናት ኣንጻር ኢራን ኣብ ዝቐረበ እዋን ክዛዘብ ምዃኑ ገሊጹ። ፕሬዚደንት ትራምፕ ኣሜሪካን ኢራንን ኣብ ዝቐረበ እዋን ኣብ ፓኪስታን ካልኣይ ዙር ድርድር ክገብራ ኣብ ዘቐራርበሉ ዘለዋ እዋን ምስ ኒውስ ፎርክ ኣብ ዘካየዶ ቃለ መሕትት ኩናት ኢራንን ናብ ምዝዛም ገጾ ይመርሕ ከም ዘሎ ገሊጹ። ኢጣልያ ምስ እስራኤል ዝገበረቶ ውዕል ምክልኻል ደው ኣቢላቶ። ኢጣልያ ኣብ ትሕቲ ቀዳማይ ሚኒስትር ጆርጂያ ሜሎኒ ኣብ ዝወሰደቶ ርኡይ ጂኦፖለቲካዊ ስጉምቲ ነዚ ምስቲ እስራኤል ዝገበረቶ ናይ ምክልኻል ምትሕብባር ስምምዕ ኣውቶማቲካሊ ምሕዳስ ደው ኣቢላቶላ። እዚ ድማ ብሰንኪ ግጭት ማእከላይ ምብራቕ እናወሰኸ ዝኸይድ ዘሎ ወጥሪ ዘመልክት እዩ። ኣብ ሓደ እዋን ሓያል መሓዛ ዝነበረ ጣልያን ሕጂ ድማ ንወታደራዊ ስጉምትታት እስራኤል ኣብ ሊባኖስ ብግልፂ ትነቅፍ ኣላ። ብፍላይ ድማ ሰራዊት ዓቃብ ሰላም ኢጣልያ ሕቡራት ሃገራት ድሕሪ ምንጻላ። እዚ ድማ ኣብ ፖለቲካዊ ቃና ኤውሮጳ ርኡይ ለውጢ ከም ዘሎ ዘመልክት እዩ። እዚ ድማ ብኣንቶኒዮ ታጃኒ ዳይዶ ክሮሶቱን
ማቴዎስ ሳልቫንን ዝርከቦም ወሰንቲ መራሕቲ ዝድገፍ ውሳነ ኣብ መንጎ ክልቲአን ሃገራት ዘሎ ምትሕብባር ወታደራዊ ስልጠና እውን ደው የብሎ ዓለማዊ ወጥሪ ንዲፕሎማስያዊ ቀዳምነት ዳግማይ ኣብ ዝቕፅለሉ ዘሎ እዋን ኪዳናት ብቕልጡፍ ይምዕብሉ ኣለዉ ፕሬዚደንት ኢራን ሞሱድ ፔዜሽያን ንኣሜሪካ ናብ ስምማዕ ኣብ ምድፋዕ ኤውሮጳ ዝያዳ ንጡፍ ተራ ክትፃወት ኣተሓሳሲቡ ዲፕሎማስያዊ እቲ ዝበለፀ መንገዲ ምፍታሕን ዘይምርዳእ ኮይኑ ይቐፅል ከም ዘሎ መንግስታዊ ማዕከናት ዜና ሓቢረን ፔዜሽያን ምስ ፕሬዚደንት ፈረንሳ ማኑኤል ማክሮን ኣብ ዝገበሮ ፃውዒት ኢራን ኣብ ውሽጣዊ ኣህጉራዊ ሕግታት ዝርርብ ክትቅፅል ድልውቲ ምዃና ኤውሮጳ ድማ ንዋሽንተን ነዚ ማዕቀብ ክትክተል ከተባብዓ ከም ዘኽእላ ገሊጹ ኣብ መንጎቶም ወገናት ብደረጃ ክኢላታት ምርዳእን እኳ እንተሃለወ ካብ መጠን ላዕሊ ጠለባት ኣብ መንጎ ላዕለዎት ሰበስልጣን ኣሜሪካን ፖለቲካዊ ድሌታት ዘይምውሃድን ሓደ ስምዕ ንኸይውዳእ ኣጊትወሎ ኢሉ ኣብ ምፍራሕን ፀቕጥን ወታደራዊ ስጉምትን ዝተመርኮሰ ኣገባባት ውፅኢታዊ ስለ ዘይኮነ ንዝተሓላለኸ ጉዳያት ጥራሕ ዝውስኽ እዩ ክብል ወሲኹ ገሊጹ ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል ቁጥፉን እዋናውን ሓበሬታ ክትረኽቡ ላይክ ሼር ኮመንት ሰብስክራይብ ትገብሩ ብኸብሪ ዕድም ሰሰና እዩ